ዝርዝር ዜና። ኤርትራ ብ14 ጥሪ ኣብ ከተማ ባማኮ ማሊ ኣብ ዝተቓንዐ መበል 27 ዋዕላ መራሕቲ ሃገራትን መንግስታትን ኣፍሪቃን ፈረንሳን ተኻፊላ። ኣብቲ ብቐንዱ ኣብ ምሕደራ ልምዓታዊ ገስጋስ ኣፍሪቃ፣ ብድሆታትን ስግኣታትን ሰላም፣ ከምኡውን ኣብ ምርግጋጽ ዘላቒ ሸቶታት ምዕባለ ዝዘተየ ዋዕላ፣ ኣምባሳደር ኤርትራ ኣብ ፈረንሳ ወይዘሮ ሃና ስምኦን ንኤርትራ ብምውካል ተሳቲፋ። ከም መዳለዊ ነዚ ዋዕላ መራሕቲ ብ13 ጥሪ ኣብ ዝተኻየደ ኣኼባ ሚኒስተራት ጉዳያት ወጻኢ፣ ብዓለም ደረጃ ኣስጋእነቱ እናዓበየ ዝመጽእ ዘሎ ክሊማ ለውጢ ንምምካት ብዕቱብ ክስራሕ፣ ሃገራት ኣፍሪቃ ጸጥታ ኣህጉረን ንምውሓስ ከካይድኦ ዝጸንሓ ጻዕሪ ከሐይላ፣ ከምኡውን ንኹለን ሃገራት ዝጠምር ቁጠባዊ ዕቤት ንምርግጋጽ ኣድማዒ ስራሕ ክሰላሰል ኣብ ዝብሉ ዛዕባታት ምይይጥ ተኻይዱ። ዋዕላ መራሕቲ ሃገራትን መንግስታትን ኣፍሪቃን ፈረንሳን ኣብ መወዳእታ ደምዳሚ ኣዋጅ ብምውጻእ ተዛዚሙ። ኣብ እማህሚመ ንኡስ ዞባ ቅሮራ ሓምላይ ወፍሪ ንምዕዋት ኣብ ጎደናታት፣ ኣብያተ ጽሕፈት፣ ኣብያተ ጸሎትን ካልእን ንምግራብ ዝተኻየደ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ተሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ መንእሰይ ኣድም ሳልሕ ንኤሪና ኣብ ዝሃቦ ሓበሬታ፣ ኣብቲ ከባቢ ዝነበረ ኣግራብ ብሳዕቤናት ኲናትን ደርቅን ስለ ዝጠፍአ፣ ሰፊሕ መሬት ዳግማይ ናይ ምግራብ ስጉምቲ ከም ዘድልዮን ይስርሓሉ ከም ዘሎን ብምሕባር፣ ነበርቲ እማህሚመ ጀሚሮሞ ዘለዉ ናይ ምግራብን ምዕቃብ ማይን ሓመድን ንጥፈታት ኣካል ናቱ ከም ዝኾነ ገሊጹ። ነቲ መደብ ብኣድማዕነት ንምትግባር ግዝያዊ መደበር ፈልሲ ተዋዲዱ ከም ዘሎ ብምጥቃስ፣ ኣብቲ ከባቢ እናስፋሕፈሐ ዝኸይድ ዘሎ ገረብ ተምሪ ሙሳ ዝግተኣሉ መዳይ ይሕሰበሉ ከም ዘሎ ኣብሪሁ። ንኹነታት ጥሪት ኣመልኪቱ ኣብ ዝሃቦ ሓበሬታ ድማ፣ መንእሰይ ኣድም ኣብ ጽቡቕ ኩነታት ከም ዘለዋ ብምብራህ፣ በብእዋኑ ዝወሃብ ክታበትን ካልእ መደባት ሓለዋ ጥዕናን ድማ ኣብ ምስሳነን ዓብዪ ኣስተዋጽኦ ይገብር ከም ዘሎ ሓቢሩ። ኣገልግሎት መጓዓዝያ ንምስፋሕን ውሑስ ንምግባሩን ምውዳድን ምጽጋንን ትሕተ ቅርጺ ጽርግያታት ወሳኒ ተራ ስለ ዘለዎ፣ ብመንግስትን ኮምን ቀጻሊ ጻዕርታት እዩ ዝካየድ። ከም ኣካል ናይዚ፣ ካብ ዓዲ ተከሌዛን ናብ ዋራ ዝኣቱ ጽርግያ ይህነጽ ኣሎ። ወኪል ኤሪና ተስፋንኪኤል ገብርየስ ተወሳኺ ጸብጻብ ኣለዎ። ሸዊት ገብረብርሃን ከተቕርቦ እያ። መስርሕ ህንጸት ካብ ዓዲ ተከሌዛን ብዓዲ ገብሩ ኣቢሉ ናብ ዋራ ዝኣቱ 8 ኪሎ ሜተር ዝንውሓቱ ናይ ሓመድ ጽርግያ ኣብ ደረጃ ምስራሕ ቢንቶ ከም ዝበጽሐ ወኪል ኤሪና ሓቢሩ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ13 ጥሪ ነቲ ብህዝቢ ዝሰላሰል ዘሎ ዕዮ ድሕሪ ምዕዛብ ብኣካየድትን ተሳተፍትን ናይቲ ስራሕ መብርሂ ተዋሂብዎ። ኣቶ ዓሊ ማሕሙድ ህዝቢ ንዝወሰዶ ተበግሶ ድሕሪ ምምጓስ ምምሕዳር ዞባ ኣብ ጎኖም ከም ዘሎ ኣረጋጊጹሎም። ኣመሓዳሪ ንኡስ ዞባ ዓዲ ተከሌዛን ኣቶ ሰለሙን ሃይለ ንኤሪና ኣብ ዝሃቦ ሓበሬታ፣ ቀዳማይ ገጽ ናይቲ ዕዮ ኣቐዲሙ ከም ተዛዘመ፣ ምስራሕ ቢንቶታት ዘጠቓልል ካልኣይ ገጽ ድማ ብዕዙዝ ሱታፌ ህዝቢ ይቕጽል ከም ዘሎ ብምጥቃስ፣ ምስ ተዛዘመ ኣብ ምምላእ ጠለባት ማሕበራዊ ኣገልግሎታትን ንግዳዊ ንጥፈታትን ዓቢ ኣስተዋጽኦ ከም ዝህልዎ ገሊጹ። ኣብቲ መጀመርታ 2014 ቀዳማይ ገጽ ተጀሚሩ። ኣብዚ ክጅመር ከሎ ዞባ ዓንሰባ ክኢላታት ትሕቲ ቅርጺ ተዋሂብና። እቲ መገዲ ከባቢ ልዕሊ 8 ኪሎ ሜተር እዩ። ኣዝዩ ሕማቕ መገዲ እዩ ነይሩ። ኣዝዩ ጸቢብ እዩ ነይሩ። ዓበይቲ ማሽነሪ ብምምጻእ፣ ብምክራይ ማለት እዩ፣ ክጅመር ተኻኢሉ እቲ መጀመርታ። እዚ ቀዳማይ ገጽ ሓደ ወርሒ ከባቢ ወሲዱ ኣሎ። ክሳብ ዋራ ከዓ በጺሑ እቲ መገዲ። ኣወሃዲ ናይቲ ስራሕ ኣቶ ጊላይ ክፍለ ብወገኑ፣ እቲ ብዕዙዝ ተሳትፎ ህዝቢ ዝካየድ ዘሎ መስርሕ ህንጸት ኣብ ዝቕጽል ክልተ ኣዋርሕ ክዛዘም ትጽቢት ከም ዘሎ ሓቢሩ። ኤርትራዊ ኣትለት ህዝቅኤል ተወልደ ትማል ሰንበት ኣብ ሆስተን ሕቡራት መንግስታት ኣሜሪካ ኣብ ዝተኻየደ ናይ ፍርቂ ማራቶን ውድድር ሳልሳይ ደረጃ ሒዙ ተዓዊቱ። ኣብዚ ውድድር እዚ ኣትለታት ንቐዳሞት 9 ኪሎ ሜተራት ብሓባር እዮም ብዘገምታ ተጓዒዞሞ። እንተኾነ ድሕሪ ግዜ ብዙሕ ጉጅለታት ተፈጢረን። ኦሎምፒካዊ ኣትለት ህዝቅኤል ተወልደ ድማ ምስታ ብቅድሚት ተገዲማ ዝነበረት ጉጅለ ብምዃን ክስጉም ውዒሉ። ኣብ መወዳእታ ድማ ድሕሪ ብዙሕ ቅልስ ብኣሜሪካዊ ኮሪር ሊዮናርዶን ኢትዮጵያዊ ለሊሳ ፈይሳ ተበሊጹ ሳልሳይ ደረጃ ሒዙ ውድድሩ ፈጺሙ። ህዝቅኤል ነዚ ውድድር እዚ ብ1 ሰዓትን 1 ደቂቕን 17 ካልኢትን እዩ ዛዚምዎ። ብተመሳሳሊ ኣብዚ ውድድር እዚ ዝተሳተፈ ኤርትራዊ ሳምሶም ገብረዮሃንስ ድማ ካብ ዕዉት 59 ካልኢት ጥራይ ደንጉዩ ታሽዓይ ተርታ ሒዙ ንናይ መዛዘሚ ሕንጻጽ ረጊጹ። ብዘይካዚ ኣብ ናይ ደቂ ኣንስትዮ ኬንያዊት ቬሮኒካ ዋንጂሩ ብ1 ሰዓትን 7 ደቂቕን 58 ካልኢትን ቀዳመይቲ ኮይና ክትዕወት እንከላ፣ ኤርትራዊት ናዝሬት ወልዱ ድማ ካብ ዕውቲ ኬንያዊት 6 ደቂቕን 58 ካልኢትን ደንጉያ ናይ መበል 15 ደረጃ ሒዛ ንውድድራ ፈጺማ። ብዘይ ክለብ ዝጸንሐ ኤርትራዊ ተቐዳዳማይ ተስፎም ዑቕባማርያም ምስ ጃፓናዊት ክለብ ኢንተር ፕሮ ሳይክሊንግ ኣካዳሚ ዝተባህለት ጋንታ ተጸንቢሩ። ን2 ዓመታት ኣብ መጋቢት ጋንታ ኤምቲኤን፣ ድሕሪኡ ድማ ን1 ዓመት ምስ ናይ ሕቡራት ኢማራት ዓረብ ጋንታ ተጸንቢሩ ዝተወዳደረ ሻምፒዮን ቅድድም ብሽክለታ ኣፍሪቃ ዓመተ 2016 ተስፎም ዑቕባማርያም ንኣስታት ሓደ ወርሒ ብዘይ ጋንታ ድሕሪ ምጽናሕ እዩ ምስዛ ጃፓናዊት ናይ ምዕባለ ኮንቲነንታል ጋንታ ተጠርኒፉ ዘሎ። ኢንተር ፕሮ ሳይክሊንግ ኣካዳሚ ፈረንሳውያን ጃፓናውያን ተቐዳደምቲ ሓቒፋ ዝጸንሐት ጋንታ ኮይና፣ ንተስፎም ከም ዓስራይ ተቐዳዳማይ ከም ዝጠርነፈቶ ብመንገዲ መርበብ ሓበሬታ ገሊጻ ኣላ። እታ መርበብ ሓበሬታ ኣብ መግለጺኣ፣ ንሻምፒዮን ኣፍሪቃን ዝበለጸ ናይ ኣፍሪቃን ዙራት ደረጃን ዝሓዘ ዝበለጸ ተቐዳዳማይ ብዘይ ጋንታ ምጽንሑ ከም ዘገረማ ድሕሪ ምግላጽ፣ ነዚ ተቐዳዳማይ ክትጥርንፍ ምኽኣላ ዓቢ ዕግበት ከም ዝስምዓን ነቲ ብደረጃ ዓለም ኣብ መበል 122 ዘሎ ተርትኡ ንምሕያል ክትተሓጋገዞ ምዃና ሓቢራ። ኢንተር ፕሮ ሳይክሊንግ ኣካዳሚ ከም ኮንቲነንታል ጋንታ መጠን ዝበዝሐ ውድድራቱ ኣብ ሃገራት ኤስያን ኤውሮጳን እዩ።